أبينا ولا حد معقول حنسب أقوم به أفندت واخ أي أقول لك سلام كبرات تختاتلتنا الشانل كما تكونوا سلام امان دي بوغنا سلام امان يلنا لنا نلوم يحزلكم قريبا زلوخ مدب دما كبار استون زمأتو جميدكم كمتلو بزعبا ولقاوي نزنبره مو حجي حزباو اغلغلوت ناب مهاب تساغر زلو خبر ولقاو اكلاتنا يدق نستي احواتنا يكون سناي مكتتال تابو مالت كابني حدا حبرتسب وصا ازخيد نوري وي دما نت حبرتسب زبكل تغباري نحنا غم إرتراوያን ون ابت شعات امبيراتنا استفلالي نانا بابرا ميلان ناي بحال حقتاتن انكوان تلنا ابت اروم سنه مغبار زبحال ነገር ግን ኩልና نسامعلو ብዙح ነጥብታት አሉ ገለ ኻቡ ዓበይቲ ምክባር ንጽጉባት መሐጋዝ ክብርታት ጓለን ስቴት መሐላውን እተን ደቀንስቲውን ክብረን መሐላውን ኮይኑ ናይ ሓባር ናይ ስራሕ ባህሊ ዘይናትካ ናይ ዘይምድላይ ባህሊ አፈጣራ ዓብ እምነት ምግባርን ናብኡ ምጽላይን ሓድሕድ ምትእማንን ገንዘብ ሓደራ ዘይምብላዕን ወዘተ እዚአቶም ዓበይቲ ክብርታት ኮይኖም ካልኦት ኣብ ኩሉ ብሄራት ዘለውን በሐንሳብ ከም ሓደ ህዝቢ ከም ነበር ዝኣስሩናን ሰንሰለታት ብዙሓት እዮም ካብዚኦም ንሕጂ ክዛረበሎም ደልየ ዘለኹ ኣርእስቲ ከዓ እቲ ኣብዚ ሕጂ እዋን ኣሰካፉ ኮይኑ ዘሎ ናይተን ክብረትናን ሓበናን ዝኾና ደቂ ኣንስትዮና እዩ እንተ ተሰከፍኩን ዘኽፋ ኣይኮነን ምክንያቱ ኣዝዩ ስለ ዘኽፈ እዩ ምናልባት ስለምንታይ ከምዚ ይብላ ኣለኹ ንኽመክር ወይ ንኽጻረፍ ኣይኮንኩን መጽየ ዘለኹ ምክንያቱ ዝምኽሩ ዓበይትን ለባማትን ዝግስጹ ናይ ሃይማኖት ኣቦታትን ዝጻረፉ ጎደሎ ልቦና ኣሕዋትናን ስለ ዘይዋሕዱና ኣነ ክብሎ ደልየ ዘለኹ ግን እዛ ኣባቕን ላዕሊ ርእሰ ተኣማንነትን ድፍረትን ዘሰነዮ ደቂ ኣንስትዮና ዝስራሕ ዘሎ ካብ ልክዕ ዝሓለፈ ናይ ወሲብ ዝቕስቀስ ቪድዮታት ምንጩ ካበይ እዩ ስለምንታይ እዩ ንዝብል ሓሳብ ገለ መልሲ ክህብ ክፍትነ ስለምንታይ ደቂ ኣንስትዮና ተኸፋፊተን ቪድዮ ዝሰርሓ ዘለዋ ንዝብል ሕቶ ብወገነይ ካብ ዝተፈላለዩ ዌብሳይታት ብምውካስ ሰለስተ ዓበይቲ ምክንያታት ረኺበሉ ቀዳማይ ክቱር ህርፋን ህቡብነት ፌም ክኸውን ከሎ ካልኣይ ፒር ፕሬጀር ማለት ጻቕጥመ ዘናዩ ሳልሳይ ናይ መወዳእታን ድማ ምንጭ ኣታዊ ስለ ዝኾነ እዩ በተቀዳማይ ክንጅምር ክቱር ህርፋን ህቡብነት ደቂ ኣንስትዮ ባህሪኤን ልዕልቶም ኣወዳት ኣዝየን ተጸለውቲ ናይ ፌም ማለት ህቡብነት ኣዝየን ዝሃርፋን ዝናፍቓን እየን እዚ ብምንታይ ከረጋግጸልኩም የመስልኩም ኣብ መዓልታዊ ህይወትና እንሪኦ ሓደ ወድን ሓንቲ ኣዝያ ህብብቲ ጓል ክቐርባን ምስኣ ቀልጢፉ ብፍቅሪ ክወድቕን ዘለዎ ተኽእሎ ኣዝዩ ውሕድ እዩ ምክንያቱ ንሕና ደቂ ተባዕትዮ ኣብ ናይ ፍቅሪ ዝምድናና ማለት ብሲሪየስ እንሕዞ ናይ ፍቅሪ ዝምድና ማለት እዩ ካብ ሓንቲ ደገ ወፂኣ ብዙሕ ሰብ ዝፈልጦ ህይወት ዘለዋ ፍልጥቲ ሰብ ንሓንቲ እርነት ትጓል ገዛ ኩሉ ነገራ ዝተሸፋፈነ ኢና ንመርጥ ብፍላይ ድማ ኣብ ሕብረተሰብና ማለት እዩ ብኣንጻሩ ኣብ ደቂ ኣንስትዮና ምስ ንዕዘብ ንሓደ ህቡብ ሰብ ስነ ጥበብ ብሃብቲ ብስልጣን ወይ ብሜድያ ብዝኾነ ይኹን መዳይ ህቡብ ምዝኸውን ንሪሌሽን ፀደፍደፍ ክብላ ይረኣያ እዚ ኣብ ሕብረተሰብና ጥራይ ዘይኮነ ኣብ ዓለም ሙሉእ እውን ንኣብነት ሓንቲ ወርዞ ኣብ ናይ ፍቅሪ ዝምድና ሳይኮሎጂካሊ ዘኹርዓ ወዲያ ትደሊ ይበሃል ኣብ ዝኾነ ምስኡ ኣብ ዘላትሉ ቦታ ብኡ ክትቆርዕ ትደሊ እዚ እቲ ወዲ ህቡብ ወይ ፍሉጥ ወይ ስሙይ ወይ በዓል ስልጣን ንዝኸውን ድማ ሓሰቦ ከመይ ክኹርዓ ከም ዝኽእል እዚ ካብ ቀደም ዝነበረ እዩ ወላ ቴክኖሎጂ ኣብ ዘይነበረሉ ግዜ እውን ማለት እዩ ግን ዝገርመኩም ከምዚ ዓይነት ፍቅራዊ ዝምድና ቀዋሚ ኮይኑ ከም ዘይቅጽል እናፈለጣ እንዳኣተወተን ደቂ ኣንስትዮ እዚ ድማ ደቂ ኣንስትዮ ክሳዕ ክንደይ ንህቡብነት ኣዝየን ይሃርፍኦ ዘመልክት እዩ እቲ ቀደም ደድሕሪ ህቡባት ዝኸዳ ዝነበራ ኣብዚ ሕጂ እዋን ድማ ንሱ ኣቦትኡ ኮይኑ أبديت بمخان بعلاتن هوبات نخونا أمسعر يركبها أتن وحدات مستوعلتي اتوبنت بصراحة فلت أتن كم زمت زامنا بصراحة مويا بمستاب أتبلك ناتن هوبي بمللاي بوز عيران كم تزحسبوا زخونا أبنتها عندك كنستيهم دلوا زيك حد كوينو أنصار دما زبزحة نزلوا نصباق نسحبنت مرا خطر إتاتن بمتقام قال دما بجبتها ميك قبل متصابق زين سن مثلا أتن زبزحة دما أتباتن سلفن بمقلع ودما نود تبعتها صوتها سحبت بزفتر ملكو مقمجان بزوازاو السعسعيد فلوت أتن سبزنا نمخان أزيو أربرابن أصل شاون قعزي كايدا إذا دما زحوان أبتن أبصال سي عالم مالت أفريقيا زلوا هجراتين زجبرهم أبكلم عبر العالم أتن كم زجبرا بجبو كم سرح حازو ناي 6 فيلم تواصل تنبر نورمال ترى هي وزن برادك أنستيهم أي جبرانين سدزي أب تيك توك نكال السوشيال ميديا أزين زكفافتان صوتها وركب تفتاتني فيديوهات صار عندك أنستي أحواتنا كندن زعبين مخنياتن كتور دليت ناي تفلات النتين إذا أما جمريا وحد زنبرا قطري حجيجن أزيو أب تأففونا تاتبزح الله هو بالنت هاي صلاني وكاد أب جبو تتتقيم كلون سناي صلوان تعاوي الكايون بزح سناي نجار كسر حزق البلاتفورم نابنت نجبر سناي سرحات نبهلا وعقابه نمللاي صقاتات كم زخون ربحاتات وغنات كاتو حسلو بلاتفورم ون سلازخون زعبه يطقم الله እዚ ግን እቲ ብፍልጠት ብስራሕ ወይ ድማ ብተውቦን ጻዕርን ዝመጽእ ህቡብነት የዝብል ዘሎ እምበር ብምፍርፋር መቀመጫ ዝመጽእ ህቡብነት እንታይ ዓይነት ጽልዋ ከም ዝኽእል ምግማት ኣየሸግርን ናብነት ሓንቲ ኣጥባታን ሰለፋን መቀመጫ እና ወዛወዘት ሰሊጥዋ ህቡብነት ዝረኸበት ጓል ኣብ ኢንተርቪው ቀሪባ ታሕታቲ ናብ ዝን ክትበጽሒ ዝሓለፍኪ ቡድሆታት ተዓዘብቲ ክጠቅም ስለ ዝኽእል ኣካፍልና ምስ በላ እንታይ ላ ትምልስ ኸውን ዕድሙ ኣይክእሉን እዮም ኣይትብሉንን ኢኹም ምክንያቱ ናይ ሎም ጋዜጠኛታት ኢና ባህልትን ዝኾነ ኣፋውጽኡ ክዛረብ ዝኽእል ህቡብ ሰብ ክዕድሙን ድሕሪት ኣይብሉን እዮም ራይ ቪውስ ይቁጸረሎም እምበር ብዝኾነ ናብ ኣርእስተ ይክምልስ
ስለምንታይ ደቂ ኣንስትዮ ኣብ ሶሻል ሚድያ ተኸፋፊተን ዝስዕስዓ ዝብል ሕቶ ቀዳማይ ምኽንያቱ ክቱር ድሌት ናይ ህቡብነት ዝብል መልሲ እንተለዎ ስለምንታይ ደቂ ኣንስትዮ ክሳብ ክንዲ ዝክቱር ድሌት ናይ ህቡብነት ዘለዎን ዝብል ክንሪና ምኽንያቱ ክሳብ ነቲ ክብረን ዝኾነ ውልቃዊ ኣካላትን እናኸፈታ ኣብ ምርኣይ ዝበፅሕ መስዋዕትን ህቡብነት ዝኸፍላ እንተኮይነን ሓደ ምኽንያት ስለ ዘሎ እዩ ማለት እዩ ቀዳማይ እንት ዝዓበየን ምኽንያት ደቂ ኣንስትዮ ኣብ ደቂ ተባዕትዮ ዝዛየድን ዝሓለፈን ኣቴንሽን ወይ ኣቓልቦ ስለ ዝደለየን ደቂ ኣንስትዮ ፍጥረተን ካብ ዓቕሊ ንላዕሊ ኣቓልቦ ዝደልያ ፍጡራት እየን ኩሉ ሰብ ማለት ዋላ እውን ደቂ ተባዕትዮ ኣቓልቦ ዝደልዩ እኳ እንተኾኑ ናይ ደቂ ኣንስትዮ ግን ሕልፍ ዝበለ እዩ ምኽንያቱ ኣብ ዝፈትዎ ወይ ዝምነየኦ ወይ ኣፍቃሪአን በዓል ቤተን ወይ ድማ መሓዙተን ቤተሰበን ጥራይ ኣይኮናን ኣቓልቦ ዝደልያ ዋላ እውን ካብ ኣብ ከባቢአን ዘሎ ዘይደልዮ ብፍጹም ዘይግደሳሉ ሰብ ከይተረፈየን ኣቓልቦ ዝደልያ ተገዲሱ ብዛዕባአን ክሓስብ ደልያ ኣሕዋተይ ከዓ ከይትቕየማኒ ምኽንያቱ እዚ ኣነ ዘይኮንኩ ብመጽናዕቲ ዝተረጋገፀ ነገር እዩ እንተዘይኣሚንክን ኣብ ጉግል ኣቲኽን ዋይ ዱ መን ላቭ ኣቴንሽን ኢልክን ፀሓፋ እሞ ረኣዮ ዝኾነ ጓል መንገዲ ከይሓስኩን ከለኹ ናብ ኣርእስተይ ክምለስ እሞ ክቱር ኣቴንሽን እንተደልናስ እንታይ ኣለዎ ምስ ክቱር ህቡብነት ምፍታው እንታይ ዘተሓሕዝ ኣለዎ ትብላውን ኣይትስኣነን ይተሓሓዝ እዩ ምክንያቱ ንህቡብ ሰብ ኩሉ ኣቓልቦ ዝህቦ ኩሉ ድማ ይከናኸኖ ኣብ መንገዲ ኣብ ድኳን ሆስፒታል ኮታ ኣብ ዝተፈላለዩ ህዝባዊ ቦታታት ቀዳምነት ይወሃቦ እንዳ ቤተሰብ ክበፅሕ ኣብ ዝኸደሉ እዋን እውን ኩሉ ኣለይ መለይ ይብሎ ንዝበሎ ዘረባታት እውን ኩሉ ብዓቢ ፍሽኽታ ይሰምዖ ወላ ፍሽኽ ዘይብል ይኹን ማለት እዩ ስለዚ ድማ ሓንቲ ጓል ኣንስተይቲ ህቡብነት ብኩሉ መኣዙን ላምፓዲና ትደልዮ ወላ መቐመጫ ብምውዝዋዝ እውን ተኾነ ማለት እዩ እዚ እቲ ቀዳማይን ዝዓበየን ምክንያት ካልኣይ ምክንያት ናይቲ ስለምንታይ ደቂ ኣንስትዮ ተኸፋፊተን ስዕስዓ ዝብል ድማ ፒር ፕሬዠር ማለት ጸቕጢ መዘና ይበሃል እዚ ዋላ ኣብ ደቂ ተባዕትዮ እንተኾነ ብማዕረ እኳ እንተሎ ኣብ ደቂ ኣንስትዮ ግን እንከላይ ምቅንና ይሕወሰ እዩ ማለት ኣነኸ ካመን ንእሰ ዝብል ስምዒት ይሕወስ እዚ መበገሲ እዩ እምበር ቀንዲ ምክንያት ኣይኮነን ሓንቲ ጓል ኣንስተይቲ መሓዛኣ ከም ፅልልቲ ኣብ ቅድሚ ካሜራ ኣጥማታ እናወዛወዘት ሰለፋ ቀሊዓ ክስዕስዕን ዝተፈላለየ ካልእ ኣፀያፍ ምንቅስቃሳትን ክትገብር ትሪኣ እሞ ሽዑ ካብቶም ዓዲ ውዕል ዝኾኑ ባሃማት ላይክን ፈሎውን ምስ ረኸበት ንሳ እውን ምስ ግዜ ከምኡ ክትገብር ትጅምር ኣብዚ ዝመፅእ ፀገም ግን ኣሎ ኣብ ሕብረተሰብና ሓደ ሰብ እንተተጋጊው ካብ ዝእርም ዝፃረፍን ዝወራዘን ይበዛሕ ስለዚ ኣብቲ ኮመንት ፊድባክ ክህብዋ ከለዉ ኣክንዲ ኣራሚ ዝኸውን ፀርፊ ምንሻውን ዝዓብለሎ ይኸውን እሞ እታ ጓል ህልኽ ሒዛ ደጋጊማ ክትገብሮ ዳሓር ምስ ተፈልጠቱን ክምቅራን ክትውለፍን ትጀምር ብኡ ጌራ ድማ ካብዋ ኣይትወፅን ሳልሳይ ምክንያት ድማ ምንጪ ኣታዊ ስለ ዝኾነ እዩ እዚ እኳ ዝያዳ ኣብ ደገን ዘለዋ ደቂ ኣንስትዮ እንዲ ዝምልከት ነይሩ ሕጂ ግን ኣብ ኣፍሪቃ እውን እንተኾነ ቲክቶክ ክኸፍል ብምጅማሩ ካብቲ ሓደ ዓበይቲ ምክንያታት ክኸውን ጀሚሩ ኣሎ እቲ ዝሓዝን ክፋሉ ድማ ሕጂ እዚ ኣፍሪቃ ምኽፋል መጀመሪኡ ስለ ዝኾነ እምበር ፀኒሑ ልክዕ ከም ናይ ዩቲዩብ ምስ ኮነ ነዚ ተኸፋፊትካ እናተሳኣልካ ምዝርጋሕ ምንጪ ኣታዊ ብምግባር እተን ትሑት እቶት ዘለወን እናማዕበልኦ ናብ ካልእ መልክዕ ከይከይድ የስጊ እዩ ብርግፅ ድማ ዝኾነ መፍትሒ እንተዘይተገይሩሉ ፅባሕ ንጎ ኣሕዋትናን ደቅናን ኣብ ክንዲ ናብ ትምህርቲ ምኻድ ገዛ ተኻሬን ቲክቶክ ክሰርሓ ከም ዝውዕላ የጠራጥርኒ ምክንያቱ ከም ትካል ኮይኑ እቲ ተኸፋፊትካ ምስራሕ ልሙድ ኮይኑ ድማ ካብኡ ፍልይ ክብለለን ብምባል ናይ ሴክስ ቪድዮ ከም ዝስራሕ ከይደቀስካ ዝሕለም ጉዳይ እዩ ምክንያቱ ድሮኳ ቲክቶክ ናይ ሴክስ ቪድዮታት ዝስራሓሉ ፕላትፎርም ሰሪሑ ኣብ ግብሪ ይውዕል ኣሎ ዝሓፀርቲ ናይ ሴክስ ቪድዮታት ዝስራሓሉ ፕላትፎርም ተጠቃምነቱን ተፈላጥነቱን ዓብዩ ኣብ ኣፍሪቃ ዓብ ዝርግሐ ምስ ገበረ እሞ ከዓ ባዕልኹም ኣለዎ ብዝኾነ እቲ ምክርን ተግሳፅን ነቶም ደቂስኩም ዘለኹም ዓበይትን ኣብ ቤተ ክርስቲያንን ኣብ እንደ ሃብታማት ገዛውትን ብምውዓል ተሓፂርኩም ዘለኹም ናይ ሃይማኖት ኣቦታትን ይገድፎ ወዳሓንኩም ክቡራት ተኸታተልትን ሎሚ ሒዘልኩም ቀሪበ ዝነበርኩም መደብ እዚ ተኸታተልኩም ወይ ነይሩ ዝያዳ ዕቤትና ናትኩም ትብባዕን ሞራልን ኣገዳሲ እሞ ንቪድዮታትና ላይክ ሼር ብምግባር ዝእረም ወይ ክቐርበልኩም ደልይዎ ኣርእስቲ ምስ ዝህሉ ከዓ ኣብ ኮመንት ብምፅሓፍ ነዛ ንዓኹም ገለ ጠቓሚ መደባት ኣብ ምቕራብ እትነጥፍ ቻነልና ድማ ሳብስክራይብ ብምግባር ንዝርግሖ መሃርን ጠቃምን ቪድዮታት ኣብ እዋኑን ክበፅሐኩም ንምግባርን ንዓናውን ተተባቢዕና ዝያዳ ክንሰርሕ ይገብረና ስለዝኾነ ሃየ ሳብስክራይብ ጎሩ ኣይትረስዑ እናበልኩ ናይ ሎም መደበያ ብዝኸዓፁ ኣብ ዝቕፅል መደብ ብሰላም ይረኽበና ሰላም ወሰናይ ንኹልና ቻው ቻው